سلام تقناي هابلي كورات أحواتن أحاتن لومي نابتي زمستن عميق مستير زلون تاريخ هوساينا كوسدكم إيه هوساينا مالت جرحوت راي زي كونس ناي تسفا ناي تحتنا ناي عاوتن مجلسي إيه مصحف زكرياس معرف تشعت وزر تشعت خمزولو او يروساليم انهو نغسكي بتحتنا أبعية أدقي توحيدو يمتص اللمو عزيخي تحبوسي زي مالت كعا نابنت حدا عبي بريزيدانت وي نغوس ناب حانتي كتما كأتن كله بخبري بمخاين بوتحدرات تعجب يوزاتو يسوس جن نغوسا نغس كوين كله بأدقي كأتو مرسة ازين من تايو اتمستير كعا عوزي فيديو زيو كنريو إنا يسوس ناب يروساليم قدمي مؤتاو ኣብ ቢታንያ ነበረ እቲ ንኣልዓዛር ካብ ሞት ዘተንሳኣሉ ዜና ኣብ ኩሉ ፋሕ ኢሉ ስለ ዝነበረ ህዝቢ እቲ ሞት ዝሰዓረ ንጉስ መን እዩ ኢሉ ክርእዮ ይጽበ ነበረ። ወንጀል ማቴዎስ ምዕራፍ 21 ቁጽሪ 2 ከም ዝበሎ ኪዱ ኣብታ መንጽርኩም ዘላ ዓዲ ዝተኣስረት ኣድጊ ምስ ዕየታ ክትረኽቡ ኢኹም ፈቲሕኩም ኣምጹለይ ሓደ ሰብ እንተተዛረበኩም ድማ ንጎይታ የድልይዎ እዮም በሉ እዚ ማለት ከዓ ንጎይታ የድልይዎ እዮም ዝብል ቃል ንሕና እውን ልብና ንጎይታ ክንፈትሐሉ ከም ዘለና የመልክት እታ ኣድጊ ተኣሲራ ከም ዝነበረት ወዲ ሰብ እውን ብሓጢያት ተኣሲሩ ነበረ ጎይታ ግን ክፈትሐና መጸ ምስጢር እታ ኣድጊ እንታይ እዩ ኣድጊ ትሕትናን ሰላምን ትውክል ኣድጊ ጾር ትጻወር እያ ወይታናውን ጾር ኃጢአት ዓለም ክጸውር መምጽኡ የመልክት ወንጀል ዮሐንስ ምዕራፍ 10 ቁጥሪ 11 ከም ዝበሎ እቲ ሐቀኛ ጓሳ እቲ ንኣባጊዑ ሕይወቱ ዝህብ እዩ እዚ ማለት ከዓ ሓደ ክቡር ስልማት ኣብ ልዕሊ ተራ ጨርቂ እንተንቢርካዮ እቲ ጨርቂ ክብሪ ይረክብ እታ ኣድግውን ተራ እንስሳ እያ ነይራ ግናኸ ንፈጣሪኣ ስለ ጾረት ታሪኻ ተቐየረ ንሕናውን ንጎይታ ኣብ ሕይወትና እንተጽይርናዮ ሕይወትና ክቡር ይኸውን ህዝቢ ክዳውንቶም የንጽፉ ነበሩ ስየ ሒዞም እውን ይጭርሑ ነበሩ ምስጢር እቲ ስየኸ እንታይ እዩ ስየ ብርሃን ኣለዎ ቀጠልያነቱ ዘይሃስስ እዩ እዚ ድማ ናይ ክርስትና እምነት ጽንዓት የመልክት ብዙሓት ኣሕዛብ ጨንፈር ስየ ሒዞም ክቕበልዎ ወጹ ሆሳዕና ብስም እግዚአብሔር ዝመጽእ ንጉስ እስራኤል ብሩኽ እዩ እናበሉ ድማ ጨርሑ እዚ ማለት ከዓ ልክዕ ከምቲ ሓደ ተጻዋታይ ዓወት ኣመዝጊቡ ክመጽእ ከሎ ዕምበባ ዝወርወረሉ እቲ ህዝቢ ድማ ንኢየሱስ ከም ሳዕሪ ሞት ገይሮም ተቐበልዎ ግናኸ እቲ ዓወት ብመስቀል ከም ዝኸውን ኣይፈለጡን ነበሩ ዓበይቲ ፈሪሳውያን ብምቕናዕ ስቕ በሉ ክብሉ ከለዉ ህፃናት ግን ይጭርሑ ነበሩ ኣብ መዝሙር 8 ቁጽሪ 2 ከም ተቐመጠ ካብ ኣፍ ህፃናትን መጥወውትን ምስጋና ኣዳለኻ እዚ ማለት ከዓ ኢየሱስ እዚኣቶም ስቕ እንተበሉ ኣእማን ክጭርሑ እዮም በለ እዚ ማለት እውን ወዲ ሰብ ንኣምላኽ ንምስጋን እንተሓዲግዎ እቲ ህይወት ዘይብሉ ጉዑዝ ፍጥረት እምኒ ገረብ ወይ ከዓ ባሕሪ ንኽብሪ እግዚአብሔር ንኽብሪ ኣምላኽ ክምስክር እዩ እምኒ ክጭርሕ ማለት ድማ እቶም ከም እምኒ ዝተረረ ልቢ ዝነበሮም ኣሕዛብ ብእምነት ክጭርሑ ማለት እዩ ኣብዚ ዓብይ ታሪኽ ናይ ሆሳዕና ዝተሳተፉ ኣካላት ነውስ ወከፎም ናይ ባዕሎም ትርጉምን ምስጢርን ኣለዎም ጎይታናን መድሓኒትናን ኢየሱስ ክርስቶስ ንሱ ማእከል እቲ ታሪኽ እዩ ከም ንጉስ ሰላም መጠን ብትሕትና ኣብ ኣድጊ ተውሒጡ ዝኣተወ እዩ ትርጉሙ ከዓ ንሱ እቲ ነዊሕ ዘመናት ዝተጸበይዎ መሲሕ ክርስቶስ ምዃኑ ንዓለም ዘርኣየሉ ፍጻመ እዩ ካልኣይ እቶም ደቀ መዛሙርቱ እቶም 12 ደቀ መዛሙርቱ ነቲ ትእዛዝ ዝፈጸሙ እዮም ነታ ኣድጊ ዘምጽኡን ክዳውንቶም ኣብ ልዕሊኣ ዘንጸፉን ንሳቶም እዮም ትርጉሙ ከዓ ንሳቶም ነቲ ቃል ጎይታ ዓለም ዘብጽሑ ልኡኻት ምዃኖም እዩ ሳልሳይ እታ ኣድጊ ክትከውን እንዳሃለወት እታ ኣድጊ ኣብ ታሪኽ ዓብይ ስፍራ ኣለዋ ኢየሱስ ኣብታ ሰብ ዘይተውሓጠላ ዕየት ኣድጊ እዩ ተውሒጡ ምስጢር እታ ኣድጊ ንህዝቢ እስራኤል ክተምስል ከላ እታ ዕየት ኣድጊ ድማ ንኣሕዛብ ትመስል ራብዓይ እቲ ንጎይታ ዝተቐበሎ ብዙሕ ህዝቢ
ካብ ዝተፈላለዩ ዓድታት ንበዓል ፋሲካ ዝመጹ ሰባት እዮም ክዳውንቶም ኣብ መንገዲ ብምንጻፍን ሆሳኢና ብምባልን ተቐቢሎምዎ። ትርጉሙ ከዓ እቲ ህዝቢ ነቲ ተኣምራት ኣልዓዛር ዝሰምዐን ንኢየሱስ ከም ምድራዊ ንጉስ ገይሩ ዝተቐበሎን እዩ። ሓምሻይ እቶም ህፃናት ኣብቲ መቕደስ ኮይኖም ሆሳኢና ንወዲ ዳዊት እናበሉ ብንጽህና ዝዘመሩ ህፃናት እዮም። ምስጢሩ ከዓ ዓበይቲ ብጥበብ ዓለም ተሸቢቦም ሱቕ ክብሉ ከለዉ ህፃናት ግን ብመንፈስ ቅዱስ ተደፋፊኦም ንኣምላኽነቱ መስኪሮም። ሻድሻይ ከዓ ፈሪሳውያንን ጸሓፍትን እዚኣቶም ነቲ ታሪክ ብጸሊም ዓይኒ ዝረኣዩ እዮም። ንኢየሱስ ደቀ መዛሙርትኻን እዞም ህፃናትን ግናሓዮም ሰቕበሎም ኢሎም ተቃዊሞምዎ። ትርጉሙ ከዓ ንሳቶም ንኽብሪ ኣምላኽ ዝቃወሙን ልቦም ከም እምኒ ዝተረረን ሰባት የመልክቱ። ሻውዓይ እቶም ኣኢማን ናይዚኦም ምስጢር ከዓ ኢየሱስ እዚኣቶም ስቕ እንተበሉ ኣኢማን ክጭርሑ እዮም ብምባል ጠቒስዎም ኣሎ። እዚ ማለት ከዓ እቲ ህይወት ዘይብሉ ግዑዝ ፍጥረት እውን ከይተረፈ ንኣምላክነቱ ክምስክር ምዃኑ ዘርኢ እዩ። ክቡራትን ፍትዋትን ተዓዘብቲ እዚ ታሪክ እዚ ናብ ሰሙነ ሕማማት ዝሰጋገር ኣፍ ደገ እዩ። እቲ ንኢየሩሳሌም ብሰላም ዝኣተወ ጎይታ ንሃገርናን ንህዝብናን ሰላም ይሃበና። ሰናይ ናይ ጾሙን ጸሎትን ግዜ ይግበረልና። ነዚ ትምህርቲ እዚ እንተፈቲኹሞ ላይክ ብምግባር ናብ ብዙሓት ሰባት ንኽበጽሕ ከዓ ሼር ብምግባር ነዚ ቻናል እዚ እውን ሓደሽ እንተደኣ ኮይንኩም ሳብስክራይብ ብምግባር ስድራ ቤት እዚ ቻናል ኩኑ። ሰላም ኣምላኽ ምስ ኩላትና ይኹን።